ወወልድ ወመንፈስ ቅዱስ አሃዱ አምላክ አሜን። ስተፈተሆም ናይ እግዚአብሔር ቤተሰብ ናይ ዴና ቅድስተ ቅዱሳን ድንግል ማርያም መፍቀርቲ ከመይ ቀኒኹም ከመይ መጺኹም። አሜን። እቲ ሁሉ ዝኽእል ቅዱስ ኣምላኽና እግዚአብሔር ነዚ ዕለት እዚ ዝበቅዕ ሂወት ዓዲሉ ናይ ዕድመ ሰብ ጸጋ ገይሩ ክሳብዚ ሰዓት እዚ ብሂወትን ብሰላምን ስለ ዘጽንሐና ስሙ ዝተመስገነ ይኹን። እንኳ ናብ ብርሃነ ልደቱ ብሰላም ኣብጽሓና። ኩላህና ከም እንፈልጦ ጐይታናን መድኃኒናን ኢየሱስ ክርስቶስ ዝተወልደ ኣዳም ካብ ዝበደለሉ ኣብ መበል 5500 ዓመት እዩ። ሎሚ ኣብ ቅድስት ቤተ ክርስቲያን ዝተነበ ወንጌል እውን ልደቱ ከመይ ይመስል ከም ዝነበረ ኣብ ጊዜ ልደቱ ሰብኣ ሰገል ሰለስተ ገጸ በረኸት ሒዞም ከም ዘቕረብሉ ንሳቶም እውን ካብ ርሑቕ ምብራቅ ንኽልተ ዓመታት ዝኣክል ተጓዒዞም እቲ ትንቢት ፍጻሜ ምስ ረኸበ ኣብ ቤተልሔም ከም ዝበጽሑ ኣብቲ ዘመን እቲ ኣብ ምድሪ ይሁዳ ነጊሱ ዝነበረ ሄሮድስ ተባሂሉ ዝጽዋዕ ናይ ክርስቶስ ልደት ናይ ንጉሥ ልደት ስለ ዝነበረ በዚ ድማ ስለ ዝፈርሐ ንክርስቶስ ንምቕታል መደብ ከም ዘውፅአ ቤተልሔም ብኣጋይ ሸዕለ ቕሊቓ ስለ ዝነበረት ክርስቶስ ድንግል ማርያም ነቲ ሓደ በኩር ወዳ ንምውላድ ኣብ መዕረፈ ኣጋይሽ ቦታ ከም ዘይረኸበትሉ ኣብ መብል ዕማል ድማ ከም ዝወለደቶ ብኣጭርቕቲ ከም ዝጠቕለለቶ ንከብቲ ዝሕሉ ዝነበሩ ባዕሶት መጺኦም ከም ዝዘመርሉ ካብ ርሑቕ ምምራቕ ዝመፁ ሰብኣ ሰገል ድማ ገጸ በረኸት ኣቕሪቦም ከም ዝሰገዱ እዚ ታሪክ እዚ ብሓፈሻ ክንሪኦን ከለና ኣብ ጊዜ ልደቱ ንዝተፈጸሙ ዘደንቑ ተኣምራት ዝገልጽ እዩ። ኢየሱስ ናይ ኢየሱስ ክርስቶስ ልደት ኣብዚ ዓለም እዚ ካብ ዝፍጸሙ ልደታት ኩሎም ዝተፈልየ ልደት እዩ። ሰብኣ ሰገል ንሄሮድስ ኣትዮም ዝተዛርቦ ቃል እውን እንተደኣ ነይሩ ንጉሰ ኣይሁድ ተወሊዱ ዝብል እዩ። ምኽንያቱ ንሶም ኣምላኽ ተወሊዱ ኢሎሞ ነይሮም እንተዝኾኑ ነይሮም ከም ደናቑር ወይ ድማ ከም ጽሉላት ደኣ እምበር ሓደ ሰብ እኳ ዝኣምኖም ኣይንረኸቡን ነይሩ ወይ ድማ ሓደ ህፃን ዝተወልደ ኣሎ እንተዝብልዎ ነይሮም እውን ኣብ መዓልቲ ዝውለዱን ዝሞቱን ህፃናት ኣዝዮም ብዙሓት ስለ ዝኾኑ ነቲ ዝደለይዎ ንጉሥ ህፃን ንምርካብ ኣዝዮም ብተጸቀሙ ነይሩ። ናይ ክርስቶስ ልደት ዝተፈልየ እቲ ዝተወልደ ድማ ህፃን ጥራሕ እውን ኣይኮነን ንጉሥ እውን እዩ። ክውለድ እንከሎ ህፃን ኮይኑ ዝተወልደ ምስ ዓበየ ድማ ናይ ንግስነት ክብሪ ዝረኸበ ብዙሕ እዩ። ክውለድ እንከሎ ህፃን ኮይኑ ክውለድ እንከሎ ንጉሥ ኮይኑ ዝተወልደ ግን የለን ብጀካ ኢየሱስ ክርስቶስ። ኢየሱስ ክርስቶስ ካብ ድንግል ማርያም ዝተወልደ ህፃን እዩ። ኢየሱስ ክርስቶስ ክውለድ እንከሎ ንጉሥ እዩ። ንግስነቱ ዘለዓለማዊ ናይ ዝዓለም እዚኣ ነገስታት ቋሚ ንግስነት የብሎምን ግዜያዊ እምበር ኣብ ዝዓለም እዚኣ ቋሚ ዝኾነ ንግስነት የለን። ኣብ ዝዓለም እዚኣ ቋሚ ዝኾነ ጥዕና የለን። ኣብ ዝዓለም እዚኣ ቋሚ ዝኾነ ሃብቲ የለን። ኣብ ዝዓለም እዚኣ ቋሚ ዝኾነ ሓጎስ የለን። ኣብ ዝዓለም እዚኣ ቋሚ ዝኾነ ሓዘን እውን የለን። እዚ እንረኸቦ ኣብትን ሰማይን ምድርን ዝፈጠረ ኢየሱስ ክርስቶስ ጥራሕ። ኢየሱስ ክርስቶስ ዘለዓለማዊ ንጉሥ እዩ። ኣቐዲሙ ንዓለም ዝገዝእ ናይ ነገስታት ንጉሥ ዝኾነ ንሱ ጥራሕ። ክውለድ እንከሎ ንጉሥ ኮይኑ ዝተወልደ እናተወልደ ንዓለም ብንግስነቱ ኣብ ዙፋኑ ተቐሚጡ ንዓለም ዘመሓድር ዝነበረ ኢየሱስ ክርስቶስ ጥራሕ። ምኽንያቱ እቲ ዝተወልደ ንሰማይ ልዕልና ምስ ተመልከትና ኣብ ዙፋኑ ብቅዱሳን መላእክት ዝምስገን ዝነበረ ኣብ ቤተልሔም ድማ ብሓጺር ደረት ብጸቢብ ቁመት ካብ ድንግል ማርያም ተወሊዱ ብኣጭርቕቲ ዝተጠቕለለ
ስለዚህ ላይ ኢየሱስ ክርስቶስ ልደት ክንመልከት እንከለና አሱ አደና ዝኾነ ታሪክ ከምንዝክር ይገብረና እዚ ላይ መጀመሪያ ናይ ልደቱ ትርጉም እንታዩ ክርስቶስ ተወሊዱ ክንመል እንከለና ቤተ ክርስቲያን ዓመት መጸልደቱ ተኽብረሉ ቀንድ ምክንያት እንታዩ ናይ ጥምቀቱ ትርጉም ከእንታይና ንርዳ ዝብል መሰረታዊ ዝኾነ ሕቶ መልስ ክረክብ ይግበኦ ናይ ኢየሱስ ክርስቶስ ልደት ንልደትና ናይ ልደት ነድማ ናይ ኩላትና ልደት ምክንያቱ ክርስቶስ ምስ ተወልደ እታና 5500 ዓመታት ዝኣክል ጸልሚታ ዝነበረት ዓለም እንደገና ብርሃን ዝረኸበትሉ ጊዜ ምክንያቱ 5500 ዓመተ ፍዳ ዓመተ ኩነኔ ተባሂሉ ተጸውዒ ክርስቶስ ምስ ተወልደ ግን ናይ ደቂ ሰባት ሕይወት ጥራሕ ዘይኮነስ ናይዛ ዓለም እዚያ ዓመት ከይተረፈ ዝቐየረ ኣዝዩ ዘደንቕ ልደት እዩ ምክንያቱ ሎሚ እንብሎ ዘለና ዓመት ዓመተ ምህረት ወይ ድማ ድሕሪ ልደቶ ክርስቶስ ተባሂሉ ዝተፀውዐ ናይ ምሕረት ዓመት እዩ ተባሂሉ ዝፅዋዕ እዚ ናይ ምሕረት ዓመት እዚ ስም እዚ ከምዝሕዝ ዝገበሮ ናይ ክርስቶስ ልደት እዩ ክርስቶስ ምስ ተወልደ ናትና ታሪክ ጥራሕ ዘይኮነስ ናይ ዓለም ታሪክ ከይተረፈ ቀይርዎ ምክንያቱ ክርስቶስ ንዓለዛ ዓለም እዚኣ ዝልውጥ ጥራሕ ዘይኮነስ ንህይወትና ከይተረፈ ዝልውጥ ኣምላኽ ስለዚ ናይ ክርስቶስ ልደት ልደትና እንዝክረሉ እዩ ምክንያቱ ክርስቶስ ምስ ተወልደ ንሕና ድማ ዝተወለድናሉ መዓልቲ ናይ ነፍሲ ወከፍና ልደት ዝተገልፀ ካብ ልደት እዩ ምክንያቱ ክርስቶስ ድሕነቱ ዝጀመሮ ኣብ መስቀል ኣይኮነን ናይ ክርስቶስ ድሕነት ዝጀመረ ካብ ማህፀን እዩ ኣብ ማህፀን ድንግል ማርያም እንከሎ ካብ ኣህዛብን ህዝብን ስለ ዝተወልደ ናይ ደቂ ሰባት ፍልሊ ናይ ቋንቋ ፍልሊ ናይ ሕብሪ ፍልሊ ኖ ድማ ናይ ዓሌት ፍልሊ ዝሰበሮ ካብ ማህፀን ጀሚሩ እዩ ስለዚ ክርስቶስ ኣብ ማህፀን ኮይኑ ከይተረፈ ይሰርሕ ነይሩ ሓደ ህፃን ተስፋ ዝግበረሉ ምስ ተወልደ እዩ ክርስቶስ ግን ዋላ እኳ ኣብ ማህፀን እንተነበረ ኣብ ማህፀን ኮይኑ ግን ናይ ደቂ ሰባት ፍልሊ ይሰብር ነይሩ ኣብ መንጎ ናይ ደቂ ሰባት ዝነበረ ናይ ፆታ ፍልሊ ማዕረ ከም ዝኸውን ዝገበሮ ሎሚ ድሕሪ ዘመናት ዓለም ሰበኸቶ ናይ ዲሞክራሲ ናፅነት ናይ ዲሞክራሲ ናዶማ ማዕርነት ዓለም ድሕሪ ዘመን እያ ሰቢኻቶ ድሕሪ ድኻም እያ ሰቢኻቶ ድሕሪ ብዙሓት ብባርነት ምግዝኦም እያ ሰቢኻቶ ናይ ብዙሓት ደቂ ሰባት ሂወት ድሕሪ ምጥፍኡ ዓለም ብጭካና ድሕሪ ዝተነግረና ግዜ እያ ሰቢኻቶ ኢየሱስ ክርስቶስ ግን ገና ካብ ማህፀን ጀሚሩ ናይ ደቂ ሰባት ማዕርነት ይሰብኽ ነይሩ ምክንያቱ ንዘመናት ዝኣክል ስጋብ ክርስቶስ ዝመፀሉ ጊዜ ጀሚሩ ደቂ ኣንስትዮ ዝነበረን ክብሪ ዝተሓተ እዩ ነይሩ ንዘመናት ዝኣክል ሔዋናውያንን ብኣዳማውያን ተነቒፈን እዩ ምክንያቱ ናብዚ ዓለም እዚ ሓጢኣት ዝመፀ ብሰበይቲ ስለ ዝነበረ ብኣኻትክን ምክንያቱ ዩ እዚ ኩሉ ውርደት ዝመፀና እናተባህለ ኣብ ልዕሊአን ብዙሕ ውርደት ይፍፀም ነይሩ ሓንቲ ሰበይቲ ከም ሰበይቲ ኣብ ዓለም ክርስቶስ ክሳዕ ዘይተወልደ ክብሪ ይነበራ ስለዚ ኢየሱስ ክርስቶስ ተወልደሉ ልደት ማለት ሰብኣይን ሰበይትን ማዕረ ዝኾኑሉ መዓልቲ ማለት እዩ ስሙ ዝተመስገነ እዩ ምክንያቱ ንሱ ዝተወልደ ብዘይዘሪ ካብ መን እዩ ካብ ሰበይቲ እዩ እታ ቀዳመይቲ ሰበይቲ ናብ ዓለም ስሕተት ጌጋም ሰምፀት እታ ካልአይቲ ሰበይቲ ግን ናብ ዓለም ንጌጋና ዝእርም ነቲ ኦምሂወ ዝኾነ ክርስቶስ ወልዳ ክርስቶስ ምስ ተወልደ ኖ ድማ ንሱ ንደቂ ኣንስትዮ ክብረት ነይሩ ናይ ደቂ ኣንስትዮ ክብረትን ውርደትን ልዕል ዝበለ ኢየሱስ ክርስቶስ ካብ ሰበይቲ ምስ ተወልደ እዩ ምክንያቱ ንሱ ብዘርኢ ሰብኣይ ኣይተወልደን ምድራዊ ኣቦ የብሉን ሰማያዊ ኣዶ የብሉ ምክንያቱ ሰማያዊ ኣቦ እግዚኣብሔር ኣብዩ ዝወለዶ ግን ብዘይ ሰበይቲ እዩ ሰመኖ ድማ ምድራዊ ልደቱ ዝተፈፀመ ካብ ድንግል ማርያም እዩ ዝተወልደ ድማ ብዘይ ሰብኣይ ስለዚ ኣንስቲ ኖ ድማ ንኣንስቲ ወኪላ ክብረን ስልማተን ልዕልነአን ማዕርነተን ኮይና ዝተረኽበት መን እያ እንተዳ ተባሂላ ቅድስተ ቅዱሳን ድንግል ማርያም እያ ስሙ ዝተመስገነ ይኹን ስለዚ ድንግል ማርያም ኣብ መንጎ ደቂ ሰባት ዝነበረ ናዶማ ናይ ፆታ ኖ ድማ ናይ ማዕርነት ተዋረድ
ማዕረ ከምዝ ኸውን ዝገበረት ነዚ ናይ ጸሌ መንደቕ ነዚ ናይ ንዕቀት መንደቕ ዘፍረሰት ቅድስቲ ኣድያ እዚ ዝተፈጸመ ድማ ኣብ ልደቱ እዩ። ልደቱ በዓል ብዙሕ ታሪኽ ዝተፈጸመሉ እዩ። ንሕና እውን ካብ ክርስቶስ ዝተወለድና ብልደት እዩ። ንሱ ክውለድ እንከሎ ንዓና ብልደት ይወልደና ነይሩ። ምኽንያቱ ክርስቶስ ምስ ተወልደ ወዲ ሰብ ምስ ተባህለ ንሕና ድማ ብልደቱ ደቂ እግዚኣብሔር ተባሂልና ተፀውዒና። ደቂ እግዚኣብሔር ዝብል መፀውዒ ስም ዝረኸብናዮ ክርስቶስ ምስ ተወልደ እዩ። ኢየሱስ ክርስቶስ ቀድሚ ምውላዱ ግን ደቂ ሰባት ደቂ እግዚአብሔር ተባሂሎም ይጽውዑ ኣይነበሩን። እንታይ ደኣ ደቂ ሰብ ተባሂሎም ይጽውዑ ነይሮም። ኦሪት ዘፍጥረት ምዕራፍ 6 ደቂ ሰባት ምስ ደቂ ኣምላኽ ዓመፁ፣ ብዝሙት ድማ ወደቁ ተባሂሉ ተነጊሩልዩ። ደቂ ሰባት ዝብል መፀውዒ ዝቐጸለ ክሳዕ ልደት ክርስቶስ እዩ። ክርስቶስ ምስተወልደ ግን ደቂ ሰባት ዝብል ስምና ተቐይሩ ደቂ እግዚአብሔር ተባሂልና። ስለዚ ሎሚ ደቂ እግዚአብሔር ተባሂልና ዝተፀዋዕናሉ ልደት ኢና ንኽብር ዘለና። ክብሩ ግኖ ድማ ስሙ ዝኸበረን ዝተመስገነን ይኹን። ንዓና ልዕል ዘበለና ካብ ውርደትና ዘለዓለና ደቂ እግዚአብሔር ዝብል ሰማያዊ ርስቲ ደቂ ንጉሥ ከምንኸውን ዝገበረና ደቂ እግዚአብሔር ኢልካ ምፅዋዕ ድማ ቀሊል ኣይኮነን፣ ቀሊል ከይመስለና። ምክንያቱ ኖ ድማ ናይ ነጋውስ ቤተሰብ ዝኾናሉ ማለት እግዚአብሔር ወልድ ኢየሱስ ክርስቶስ ንጉሥ እዩ። ንሕና ደቁ ማለት ድማ ኣብ ቤተ መንግሥቲ ኣቲና ደቂ ንጉሥ ተባሂልና ዝተፀዋዕናሉ። ስለዚ ኣብቲ ንጉሳዊ ቤተሰብ ኣካል ዝኾናሉ ኣብ ንጉሳዊ ቤተሰብ ዝኣተናሉ መዓልቲ ክርስቶስ ተወልደሉ መዓልቲ እዩ። እዚ መዓልቲ እዚ ከምቱ መዓልቲ ከይመስለና፣ ታሪኽና ዝተቐየረሉ ዕለት እዩ። ህይወትና ዝተቀየረሉ ዕለት፣ ሰብ ተስፋ ቆሪጹ ዝነበረሉ ዘመናት ብተስፋ ዝተመልዓሉ ዕለት፣ ክርስቶስ ዝተወልደ ልደትና እዩ። ብልደቱ እውን ድሕነትና ይፍጽም ነይሩ ዝበልናዮ ድማ ነዚ። ስለዚ ሎሚ ሰብ የብለይን። ስለዚ ሎሚ ኣነ ዝተዋረድክየ ክንብል ኣይተፈቅደልናን። ምክንያቱ ንሱ ደቂ እግዚአብሔር ክገብረና ተወሊድ ደቂ እግዚአብሔር ስለ ዝገበረና ድማ ንሕና ሎሚ ክቡራት ፍጥረት ኢና። ዋጋ ዘይብሉ ፍጡር የለን። ኩላትና ክቡራት ፍጥረት ክንከውን ዝኸኣልና ክርስቶስ ካባና ምስ ተወልደ ንስጋ ደቂ ሰባት ሒዙ ምስ ተወልደ ዘመድና ምስ ኮነ ንሕና ድማ ንሱ ዘኽበሮ ስጋ ክቡር ኮይኑ ክርስቶስ ስጋና ምስ ኣኽበሮ ኢና ንሕና ከቢርና። ስጋ 5500 ዓመት ከም ወዲ ሰብ ዝሓሰረ ፍጥረት ኣብ ዓለም ኣይነበረ። ሰብ ከም ኣቕሓ ንባርነት ዝሽየጠሉ ዝነበረ ዘመን እዩ ነይሩ ክሳዕ ዘመነ ክርስቶስ። ሰብ ኣብ ቅድሚ ደቂ ሰባት ክብረት ዘይነበረሉ ሰብ ዝጭክነሉ፣ ሰብ ዝገዝኣሉ፣ ሰብ ካብ ኣቕሓ ንላዕሊ ካብ ንብረት ንላዕሊ ዝተዋረደሉ ዘመን ቅድሚ ልደተ ክርስቶስ እዩ ነይሩ። ናይ ክርስቶስ ልደት ግን ንታሪኽና ጥራሕ ዘይኮነስ ንዘመናት ከይተረፈ ቀይርዎ። ሎሚ ዝኣምኑን ዘይኣምኑን፣ ንእግዚአብሔር ዘኽብሩን ዘየኽብሩን፣ ንእግዚአብሔር ዘምልኹን ዘየምልኹን፣ ንክርስቶስ ግን ዓመተ ምሕረቶም ቅድሚ ልደተ ክርስቶስ እንድሕሪ ልደተ ክርስቶስ እንዳበሉ እዩ ይዝክርዎሉ። ሪኹም ኣሎ ናይ ክርስቶስ ልደት ንዓለም ምሉ ዝገዝአ ናይ ክርስቶስ ልደት ንኣመንትን ዘይኣመንትን ኖ ድማ ተሰማሚዖም ከም ዝቕበልዎ ዝገበረ ሓቀኛ ኣብ ሓደ ክፍለ ዘመን ዝተፈጸመ ፍጻሜ እዩ። ስለዚ ሎሚ ዓለም ትጥቀመሉ ዘላ ኣቆፃፅራ ቅድሚ ልደተ ክርስቶስን ድሕሪ ልደተ ክርስቶስን ዝብል ንምንታይ ቅድምን ድሕሩን ኣድልዩ እንተዳ ተባሂሉ እቲ ቅዱም ክፉእ ታሪኽና ኖ ድማ ነቲ ሕጂ ሒዝናዮ ዘለና ፅቡቕ ታሪኽ መሰረት ስለ ዝኾነ ንቅዱም ታሪኽና እንተዘይዝከር ሎሚ ብልደተ ክርስቶስ ዝረኸብናዮ ክብሪ ኣይምተረዳኣናን ነይሩ። ክርስቶስ ግን ተወሊዱ ንዓና ልዕላ ብ ናይ ክርስቶስ ልደት እምበኣር ደቂ ሰባት ዝኸበርሉ ኣብ ደቂ ሰባት ዝነበረ ናይ ጸልኢ መንደቕ ዝፈረሰሉ ኣስተውዕሉ። ክርስቶስ ቅድሚ ምውላዱ ሰብን ሰብኣይን ሰበይትን ጥራሕ ኣይኮኑን ተፈላለዮም ነይሮም። ሰማይን ምድርን ከይተረፈ ተፈላለዩ እዮም። ኢየሱስ ክርስቶስ ምስ ተወልደ ግን ኣብ መንጎ ደቂ ሰባት ዘሎ ፍልሊ ጥራሕ ኣይኮነን ኣፍሪሱ ሓደ ገይርና ኣብ መንጎ ሰማይን ምድርን ኣብ መንጎ መላእክትን ደቂ ሰባትን ዝነበረ ፍልሊ ከይተረፈ ኣፍሪሱ ምስ እግዚአብሔር ከም እንራኸብን ምስ ቅዱሳን መላእክት ድማ ሕብረት ከም ዝህልወና ገይሩ። ክርስቶስ ምስ ተወልደ ሰብን መላእክትን እንታይ ኢሎም ኣመስጊኖም?
ምስጋናን እግዚአብሔር አብ አርያም ከምድማ ንደቂ ሰባት አብ ምድር ሰላም ይሁን ይለው የማመስግን። እዚ ምስጋና እዚ ሰብን መላእክትን ሓቢሮም ኣብ ቤተልሔም መብልዕ ማል ዝፈፀምዎ እዩ ነይሩ። ቤተልሔም መብልዕ ማል እምበኣር ነዚ ዘደንቕ ታሪክ ዘአንገደት እትድነቕ። ስለዚ ክርስቶስ ዝተወልደሉ ዕለት ማለት ክርስቶስ ዝተወልደሉ ዕለት ማለት ናይ ደቂ ሰባት ማዕርነት፣ ደቂ ሰባት ካብ ምድራውያን ሰማያውያን ዝኾኑሉ፣ ደቂ ሰባት ተስፋ ይብልናን ካብ ምባል ንመንግስቲ ኣምላኽ ተስፋ ዝገብርሉ ጸጋ ዝረኸብሉ መዓልቲ እዩ። ስለዚ ክርስቶስ ኩለን እንከሎ ንዓና ደቂ እግዚኣብሔር ዝገበረና ዕለት ስለ ዝኾነ ልደቱ ልደትና ዝተፈፀመሉ ዕለት ኢልና ገሊፅና እዩ። ናይ ክርስቶስ ልደት ልደቱ ልደትና ዝተፈፀመሉ ስለ ዝኾነ ሎሚ ንሓፍረሉ ነገር የብልና። ካብ ድኻ ወደ ቤተሰብ እንተተወለድና ሎሚ ኣብ ሕብረተሰብና ትፈልጥኹም ምናልባት ምዕቡል ዘመን እናቀየሮ ይመፅእ ኣሎ ዳ እምበር ዓርየት ምፅራይ ከይተረፈ ትዑይ ዓፅም ዓፅም ድዩ እናተባህለ ምፅራይ ዝግበረሉ ባህሊ እውን እኮ ዘለና እዩ። ነዚ ባህሊ እዚ ሙሉእ ሰይሩ ከም ሰብ ከም እንቁፀር ዝገበረና ብሰብ ዝተነዓቕና ብእግዚኣብሔር ዝኸበርና ምዃንና ከመይ ደስ ይብል። ሰባት ዝነዓቕዎ ዘኽበሮ መን እግዚኣብሔር እዩ። ምክንያቱ እግዚኣብሔር ጎይታናን መድሓኒናን ኢየሱስ ክርስቶስ ዋጋ ዝኸፈለ ንነፍሶ ወከፍና እዩ። መሪፁ ይኮነን ብሃብቲ መሪፁ ዋጋ ኣይከፈለን፣ ብትምህርቲ መሪፁ ዋጋ ኣይከፈለን፣ ብጥዕና መሪፁ ዋጋ ኣይከፈለን፣ ብመልክዕ ወይ ብጉልበት መሪፁ ዋጋ ኣይከፈለን፣ ብስልጣን መሪፁ ዋጋ ኣይከፈለን። ንሱ ዋጋ ዝኸፈለ ንኩላትና ብማዕረግ። ስለዚ ነፍሲ ወከፍ ሎሚ ኣብ ዓለም ዘሎ ፍጡር ናይ ክርስቶስ ዋጋ ዝተኸፍለሉ ብክርስቶስ ልደት ካብ ሰማያዊ ልደት ዝተሳተፈ ስለ ዝኾነ ኩሉ ሎሚ ወዲ እግዚአብሔር። ነዚ እኮ ሰብ ምቕታል ማለት ናይ እግዚአብሔር ንብረት ምጥፋእ ማለት ስለ ዝኾነ ተሓታትነቱ ካብ ምድሪ ንላዕሊ ካብ ሰማይ ዝዓበየ ከም ዝኸውን ዝገበሩ ካብ ኣብ ምድሪ ንሕቶቶ ሕቶ ንላዕሊ ኣብ ቅድሚ እግዚአብሔር ንፍረዶ ፍርድ ይዓብ። ንምንታይ እንተዳ ተባሂሉ ሰብ ናይ ሰብ ኣይኮነን ዝወለድናዮም ደቅና እኳ ናትና ኣይኮኑ። ምክንያቱ እግዚኣብሔር ንዓና ኣብ ልዕሊ ደቅና ንፉዓት መምሃራን ገይሩ ሸይምና ድኣ እምበር ደቅና ንብረትና ኣይኮኑ፣ ደቅና ናይ እግዚኣብሔር። ንሕና ግን ተኸናኺልና ምእንቲ ከነዕብዮም ናይ ደቅና ንፉዓት መምሃራን ገይሩ ኣብ ልዕሊቶም ነዚ ዓለም እዚኣ ዘይፈልጥዋ ሓደሽቲ ኣጋይሽ ተምሃሮ ሸይሙና። ንምንታይ እንተዳ ተባሂሉ ህፃናት ናይ እግዚኣብሔር እዮም። እግዚአብሔር ነዚ ዓለም እዚኣ ተስፋ ክንቆርፅ እንከለና ብህፃናት ገይሩ ግን ለካ ዚ ዓለም እዚኣ ሎምን እግዚአብሔር ተስፋ ይቆረፀላን። ምክንያቱ ሓድሽ ፍጥረት ይፈጥራሉ፣ ሓድሽ ትውልድ የምፃሉ፣ ህፃናት ይውለዱሉ። እግዚአብሔር ካብዚ ዓለም እዚኣ ተስፋ እንተዝቆርፅ ነይሩ ንመጀመርያ ግዜ ዝወቅዖ እንታይ ምዃኑ ትፈልጡ? ትውልዲ ኣብዚ ዓለም ዝኸም ዝቋረፅ ይገብር። እግዚአብሔር ሕጂ እውን ካብዚ ዓለም እዚኣ ተስፋ ስለ ዘይቆረፀ ግን ምውላድ ካብ ደቂ ሰባት ጠጥዎ ኣይበለ። ምክንያቱ ሕጂ እውን እግዚአብሔር ካብ ዝውለዱ ህፃናት ካብዚ ዓለም እዚኣ ተስፋ ዘይቆርፅ ኣምላኽ ስለ ዝኾነ። ስለዚ ከም ታሪክ ክንምልከቶም ከለና ናይ ክርስቶስ ልደት እዚ ጥራሕ ኣይኮነን፣ ብልደቱ ዓሌታውነት ዝሰበረሉ ናይ ክርስቶስ ልደት ከነኽብር ከለና ኩሉ ፍጡር ዘመንና ከም ዝኾነ ብምእማን ከነኽብር ይግባኣልና። ጸቢብ ዝኾነ ኣተሓሳስባ ነንዶ ንሰማይ ንምድሪ ዘይጠቕመና ነንዶ ንነፍሲ ንስጋ ዘይጠቕመና ዓሌት ወይ ድማ ትውልዲ ምቁፃር ኣብ ቅድሚ እግዚኣብሔር ገበንን ሓጢኣት እዩ። ኣብ ቅድሚ እግዚኣብሔር እውን ሓደ ዓሌት እናቆፀረ ንሰብ ዘኽብር ፍርዱ ከም ሓደ ክሓዲ ከም ሓደ መናፍቕ። ስለዚ ልዕሊ ኩሉ ሓደ ሰብ ብዓሌት ምቁፃር ተገዚኡ ኖ ድማ ነቶም ናተይ ዓሌት ወገን ኣይኮኑን ኢሉ ብፅሊ መንፈስ ዝምልከት ሰብ ናይ ክርስቶስ ልደት ብዝግባእ ዘይተረድኦ ስለ ዝኾነ እዚ ሰብ እዚ ብናይ ክርስቶስ ልደት ዝረኽቦ ዋጋ ይብሉ። ዋጋ ናይ ክርስቶስ ልደት ኣባና ዋጋ ኣሎ ኢልና ብድፍረት ክንዛረብ እንተዳ ኮይና ሎሚ ንሕና ንደቂ ሰባት ኩላቶም ዘመድና ምዃኑን ብምእማን ክንቅበሉ ይግባእ። ናይ ክርስቶስ ትውልድ ዝፀሓፈልና ማቴዎስ ምዕራፍ 1 እንተዳ ተመልኪትና ኣብዚ ታሪክ እዚ ናይ ደቂ ኣንስትዮ ታሪክ ሰለስተ ፍሉያት ደቂ ኣንስትዮ ተጠቂሰን ኣለዋ። ካብኣታተን ራኬብን ሩትን ዝተባህለ እየን። እዘን ክልተ ደቂ ኣንስትዮ እዚአን ኣሕዛባውያን እዩ። ካብ ዘርኢ እስራኤል ሓረግ የብለንን ካብ ሞዓባውያን ወገን ዝተረኽባ እየን።
ኢየሱስ ክርስቶስ እዝገበረሉ ትውልዱ ካብ አህዛብ ከወገኑ ከምዝቁፀሩ ዝገበረሉ እቲ ቀንዲ ምክንያቱ እንታይ መሲልኩ? ምክንያቱ ልደቱ አህዛብን ህዝብን ሓደ ዝገበረሉ ስለዝኾነ እዩ። ስለዚ ናይ ክርስቶስ ልደት ኖ ድማ ንናይ ደቂ ሰባት ፍልልይ ዘፍረሰ ስለዝኾነ ሰባት ኣብ ደቂ ሰባት ፍልልይ ክፈጥሩ ከለዉ ንናይ ክርስቶስ ልደት የፍርስዎ ስለዘለዉ ብልደቱ ዝቕበልዎ በረኸት የለን። ናይ ክርስቶስ ልደት በረኸትና ኮይኑና ብርግፅ ክንዛረብ ዝከኣለና ነዚ መንደቕ እዚ ብልደቱ ከነፍርስ ትኽእልና እዩ። ኣስተውዕሉ፣ ናይ ደቂ ሰባት ምፍልላይ፣ ናይ ዘርኢ ምፍልላይ፣ ናይ ዓልየት ምፍልላይ ነንዶ ንሃይማኖት ንሃገር እውን ኣይጠቀም፣ ነንዶ ንሃገር ንቤተሰብ እውን ኣይጠቅም እዩ። ሰባት ብከምዚ ዓይነት ዝከፋፈሉ ናይ ናብራዊ ውሕስነት የብሎምን ተኣማሚኖም ኣብዚ ዓለም እዚኣ ክኸዱ ኣይከኣሎም እዩ። እንቅፅሎ ኢና እሺ፣ ከመይ ጸኒሕኩም ኣለና ዶ ኣላ? እሺ፣ እምበኣር ከም ፍቓድ እግዚኣብሔር ጽሟዕ ሓሳብ መሓዝ ምእንቲ ክሕግዘና ኣብ ማቴዎስ ወንጌል ምዕራፍ 2 ካብ ፍቕድ 1 ክሳብ 13 ዘሎ ቃል እቶም ኣገደስቲ ክንፈልጦም ዝግባአና ምዝ ዘለና ሕፅረት ግዜ ጽሟዕ መሰረታውያን ነጥብታት ክንጠቅስ ኢና። ኣብዚ ታሪክ እዚ ተጠቂሱ ዝርከብ ብፍሉይ ሰብአ ሰገል ካብ ርሑቅ ምብራቅ መፂኦም ብኮኸብ ተመሪሖም ክሰግድሉ ከም ዝመፁ እዩ። ኣብ ኢየሩሳሌም ምስ በፅሑ ግን እቲ ኮኸብ ከም ዝተሰውሮም ይገልፅ። ኣብዚ ታሪክ ብፅማቅ ወንጌል ክንበብ እንከሎ ስለዝሰማዕናዮ እቶም ክንገልፆም ዘለና መሰረታውያን ነጥብታት ጥራሕ ኢና ክንሪኦም። ኩላኩም ከም እትፈልጥዎ እዞም ሰባት ዝመፁ ካብ ርሑቅ እዩ። ኣብ ኢየሩሳሌም ምስ መፁ ግን እቲ ኮኸብ ዝመርሖም ስለ ዝተሰወረ። ምክንያቱ ሰብአ ሰገል ማለት ሰብ ጥበብ ማለት እዩ። ብካልእ ኣባህላ ድማ ነገስታት እዮም። እዞም ዝመፁ ጥበበኛታት እዮም፣ ከምኡ ድማ ነገስታት እዮም። ኖ ድማ ናይ ስነ ከዋክብቲ ተመራመርቲ ዝነበሩ እዮም እዮም። ኣብቲ ዘመን እቲ ናይ ስነ ከዋክብቲ ተመራመርትን ነገስታትን ፍልስፍናን ንግድ መሪሕነትን ኣጣሚሮም ዝሓዙ ኣዝዮም በላሕቲ እዮም ነይሮም። ንኽልቲኡ ዘማሉ ናይ ሎሚ ነገስታት እንተ ደኣ ተመልኪትና ካብ ክልቲኡ ሓደ እዩ ዘለዎም እዮም። ወይ ነገስታት ጥራሕ እዮም፣ ምሁራን ዓለምና ድማ ፈለስፋታት ድማ በበይኖም እዮም። እዞም ሰብ ጥበብ ተባሂሎም ዝተፀውዑ ግን ክልተ ዓበይቲ ነገር ዝሓዙ ነይሮም። እቲ ቀዳማይ ጥበብ እዩ ኖ ድማ ፍልስፍና እዩ፣ ወይ ድማ ተመራመርቲ ናይ ስነ ከዋክብቲ እዮም ነይሮም። ካብቶም ከዋክብቲ ዝተፈልየ ኮኸብ ቅድሚ 2 ዓመት ምስ ወፀ ንሱ ዘርእዮም ተኣምር ከም ዘሎ ኣሚኖም ንናይ ክርስቶስ ትንቢት በረኸት ተሳተፍቲ ምእንቲ ክኾኑ ካብ ርሑቕ ምብራቅ 2 ዓመት ተጓዒዞም ናብ ቤተልሔም ዝመፁ እዮም። በቲ ካልኣይ መገዲ ድማ ዘመሓድርዎን ሃገራት ዝነበሮም ነገስታት እዮም። ሰብ ክብሪ ሰበ ስልጣን እዮም ነይሮም። ስለዚ እዞም ሰባት ምስ መፁ ኣብ ኢየሩሳሌም ግን ኮኸብ ተሰውይዎ ምስ ተሰወሮም ብድሕሪኡ ናብ ኢየሩሳሌም ንጉስ ዝነበረ ናይ ኣይሁድ ንጉስ ሄሮድስ ተባሂሉ ዝፅዋዕ ከይዶም ኣብ ሃገርካ ዝተወልደ ህፃን ንጉስ ስለ ዘሎ ናይ ይሁዳ ንጉስ ኣበይ ከም ዝተወልደ ሓብረና እዩ። እዚ ምስ በሉ ወይ በኣር ንጉስ ተወሊዱ ክበሃል እከሎ ስለዝስንብድ ብቐሊል ክለቆም ኣይደለየን። ናይዚ ህፃን እዚ ኣወላሉ ድሞ ክፈልጥ ኣለኒ። ስለዚ ናይ ኣይሁድ ንጉስ እዩ ስለ ዝበሎ እዩ ድማ ናብ ኣይሁድ ናይ ሕጊ ምሁራት መሪሕ ዝወሰዶ ምልክት ስለ ዝነገሩ ናብኦም ከይዱ ምስ ሓተቶም ድማ እወ ሚልክያስ ኣብ ትንቢቱ ተፈሲሒ ኦ ቤተልሔም ምድሪ ኤፍራታ፣ ኣብ ምድሪ ኤፍራታ ትርከቢ ቤተልሔም ደስ ይበልኪ፣ ንስኺ ካብ ናይ ይሁዳ ምድርታት ኣይክንእስን ኢኺ ኣባኺ ንጉስ ህፃን ክውለድ እሞ ዝብል ትንቢት ኣሎ ኢሎም። ነዚ ትንቢት እዚ ዝሓበሩ ኣብ ቤተ መቅደስ ዝነበሩ ካህናት እዮም። ዝነገርዎ ድማ ሄሮድስ እዮም። ሄሮድስ ድማ ነቶም ሰብአ ሰገል ነጊሩ ናብ ቤተልሔም ክኸዱ ምስ ረኸብዎ ድማ እቲ ቦታ ክሕብርዎ ንሱ ድማ ከይዱ ሰጊዱ ገፀ በረኸት ክህቦም ነጊርዎ። እቲ ዝደንቕ ናይ ሄሮድስ ዕላማ ውስጡ ቅትለት እዩ ነይሩ። ምክንያቱ ብህፃን ከሎ ከይጎበዘ ሰራዊት ከይኣከበ ንዓይ ዘጥቃዓሉ ዓቕሚ ከይረኸበ ህፃን እንከሎ ክቐትሎለኒ ሓሳቡ ነይሩ፣ ኣፉ ግን ክሰግደሉ ዝብል እዩ። ኣብዚ ዓለም እዚኣ ብዙሓት
ልቦም ውስጦም ክፋት ዝተመለ አፎም ግን መዓር ዝኾነ ሰባት አሉ። ከም ሄሮስ ንበረከት ዘይተቀበሉ እግዚአብሔር ልዕሊ ቃልና ዝርኢ ልብና ልብና ንጹህ እንተኾይኑ ናይ በረከት ተሳትፍቲ ይገብረና። ስለዚ አይሁድ አብ ቤተ መቅደስ ኮይኖም ክርስቶስ ከም ዝውለድ ይትርጉሙ እኳ ተነበሩ ነቲ ትንቢት ዝዛረቦ ዝነበሩ ዝፈፀሞ ግን ካብ ርሑቅ ምብራቅ ዝመፁ ሰብ ኣሰገል እዮም። ኣይገርመኩም? ሎም እኳ ቤተክርስትያን ኮይኑ ብዛዕባ ንስሓ ይስበኸልና፣ ብዛዕባ ቁርባን ይስበኸልና፣ ብዛዕባ መንግስቲ ኣምላኽ ይስበኸልና፣ ብዛዕባ ፀድቅን መንፈሳውነትን ይስበኸልና። ንሕና ውሽጥን ከለና ግን ካብ ርሑቅ ዝመፁ ንፅድቂ እግዚኣብሔር ይጥቀምሉ። ክንደይ ኖት ኢና ስለጠቀምና ልቃረባ ኮይና ኣብ ቤተ መቅደስ ኮይኖም ካህናት ኣይሁድ መጻሕፍቲ ተንቲኖም ምስራብ ስርዓት ምፍፃም እምበር ብልብ ንእግዚኣብሔር ምቕራብ ይኽእሉ ይነበሩ። እቶም ካብ ርሑቕ ዝመፁ ሰብአ ሰገል ግን ካብ ርሑቕ መፂኦም ንክርስቶስ ገጸ በረኸት ኣቕሪቦም። ሎሚ ርሑቓት ዝመስሉና ጽራሕ ግን ንወንጌል ዝቕድሙና፣ ሎሚ ርሑቓት ዝመስሉና ጽራሕ ግን ንመንግሥተ ሰማያት ምእታው ዝቕድሙና ብዙሓት እዮም። እስከ ሎሚ ህይወትና ንፈትሽ። ኣብ ጊዜ ልደተ ክርስቶስ ልብና ከመይ ይመስል? ከም ኣይሁድ ወይስ ከም ሰብአ ሰገል? ቀረባ ድዩ ወይስ ርሑቕ እዩ ዘሎ? ኣብ ቤተ መቅደስ ተቐሚጦም ኣካሎም ንቤተ መቅደስ ቀረባ፣ ልቦም ግን ንቤተ መቅደስ ርሑቕ ዝኾኑ ሰባት ኣሉ። ንቤተ መቅደስ ንቅድስና ርሑቕ ዝኾነ ልቢ ዝሓዝና ሰባት ብዙሓት ኢና። እግዚአብሔር ንዓና ንምልዋጥ ዘፀግሞ ልብና መሃብ ስለነሸግሮ እዩ። ስለዚ እቶም ካብ ርሑቕ ዝመፁ ካብ ልደቱ በረከት ተቐቢሎም፣ እቶም ቀረባ ቤተልሔም ዝነበሩ ግን ንናይ ክርስቶስ ልደት ኣይተጠቀምሉ። ንሳቶም ሓበርት እምበር ነቲ ልደት ፈፀምቲ ኣይነበሩ። ሎሚ ንቤተ ክርስቲያን ክንከይ ዝሕብሩና ክህሉ ይኽእል እዮም። ንዓና ተጠቂሞምና ንዖም ግን ዘይተጠቀሙ። ሎሚ ክንስሓን ክንቁረብን ክንቆርብን ዝሓበሩና ክህሉ ይኽእል እዮም። ንርእሶም ዘይተጠቀሙ ንዓና ግን ከም ንጥቀም ዝገበሩ። ስለዚ እዚ ታሪክ እዚ ብልክዕ እነመልክቶ ንሱ እዩ። እቶም ርሑቕ ተጠቂሞም፣ እቶም ቀረባ ግን ከስዮም። ስለዚ ኣብ ቀረባ ከለና ንህይወት ከይንኸስራ፣ ኣብ ቀረባ ከለና ንሃይማኖት ከይንኸስራ፣ ልዕሊ ኩሉ ንሕና ንእግዚኣብሔር ቀረባ ክንከውን ይግባኣል። እቲ ካልኣይ ነጥቢ እሱ ይኮነ ካብ ርሑቕ ምስ መፁ መምለክቲ ጣዖት እዮም ነይሮም። ናብ ክርስቶስ ምስ መፁ ግን ክርስቶስ በቲ ዝመፅዎ መገዲ ዘይኮነ ብካልእ መገዲ ከም ዝኸዱ መልኣኹ እዩ ክሓቢርዎም። ብዝመፅዎ መገዲ ኣይተመልሱን። እግዚኣብሔር ናብ ቤቱ ምስ መፃና ካብ ልደቱ በረከት ምስ ተሳተፍና ብዝመፃናዩ መገዲ ይመልሰና። ከምኡ ከይመስለና ልብና ለዊጡ ሓድሽ መንፈስ መሊኡ ብርታዐ መሊኡ ነዚ ዓለም እዚኣ ንስዕረሉ ሓይሊ መሊኡ ኣብ እምነት ናተ ሓያላት ተዋጋእቲ ከም እንኸውን ገይሩ ተስፋ ዝቆረፅና ብተስፋ መሪዑ ይፋልወና። ቤተ ክርስቲያን ልደት ሓድሽ ልደት ካብ ክርስቶስ ምውላድ ማለት እዚ እዩ። ንልብና ይልውጦ፣ ንውስጥና ይሕድሶ፣ ብተስፋ ከም እንምላ ይገብረና። ኣብ ኩሉ ጉዕዞና ድማ ናቱ ከም እንኸውን ይገብረና። እዞም ሰባት ዝኸዱሉ መገዲ ብኻልዩ ኣቋራጭ መገዲ ብሓፂር ድማ ናብቲ ቦታ በፅሖም። እዛ ዘልከመትና ዓለም ብትምህርቲ ክንረኽቦ ዘይከኣልና ጥበብ፣ ብሃብቲ ክንረኽቦ ዘይከኣልና ሓጎስ፣ ብቤተ ዘመድ ክንረኽቦ ዘይከኣልና ሰላም ብሓፂሩ ዝህበና እግዚኣብሔር ጥራሕ። ናይ ሰላም ምንጩ ቤተሰብ ኣይኮኑን፣ ትምህርቲ ይኮነን፣ ነገስታት ኣይኮኑን፣ ገንዘብን ኣይኮነን። ናይ ኖ ድማ ናይ ሰላም ምንጩ እቲ ሎሚ ዝተወልደ ኢየሱስ ክርስቶስ እዩ። ኢየሱስ ክርስቶስ ተወሊዱ ክንብልን ከለና ሰላም ተወሊዱ ማለት እዩ። ሰላም ንዘመናት ኣብ ዓለም ጸልሚቱ ዝነበረ ክርስቶስ ምስ ተወልደ ግን ኣብ ዓለም ሰላም ስለ ዝተወልደት ናይ ልቢ ኣመንቲ ብሰላም ክምላጅ እዩ። ክርስቶስ ምውላድ ማለት ነፃነት ዝተወልደሉ መዓልቲ ማለት እዩ። ሰብ ብነገስታት ሓቀኛ ዝኾነ ናፅነት ኣይረክብን። ትማሊ ኣጨብጭብና ዝተቐበልናዮም ሎሚ ግን ይውረድልና ንብሎም ነገስታት ብዙሓት እዮም። ትማሊ ዝተሓጎስናሎም ሎሚ ግን ዘጓሃይና ነገስታት ብዙሓት እዮም። ንምንታይ ይመስለኩም? ምድራውያን ነገስታት ምሳሌ እዮም፣ ሓቀኛታት ኣይኮኑ። እቲ ሓቀኛ ንጉስ ናይ ደቂ ሰባት ናፅነት ዘውጅ ሓንሳብ ምስሓበ ድማ ዘየውግ ክርስቶስ ጥራሕ። እግዚኣብሔር ምስ ቀረብናዮ ንኩሉ ሰብ ዘለዓለማዊ ዝኾነ ናፅነት ይህበና። ካብ እግዚኣብሔር ክንረኽቦ ዝግባአና ካብ ምድራውያን ንጉሰ ነገስታት ንደሊ ስለ ዘለና ኢና እኮ ንሓምም ዘለና ሰባት። ካብ ምድራዊ ንጉስ ክርከብ ዘይክእል ነገር ክደልዩ ምስ ጀመሩ ንእግዚአብሔር ይኸስርዎ እሞ ካብ ምድራዊ ንጉስ ከይረኸቦ ምስተረፉ ተስፋ ይቆርፁ። ብድሕርዚ ዋላ እኳ እንተዘይተጸለሉ ከም ጽሉላት ተቆፂሮም ኖ ድማ ኣሻፈረኝ ዝብሉ ሰባት ከም ዝኾኑ ይገብሮም። ሰላሞም ዝተዘርገ ሓድነቶም ዝተበተነ
ንቤተሰቦም ናይ ምእላይ ዓቕሞም እኳ ዝደኸመ ከም ዝኾኑ ይኾኑ። ስለዚ እቶም ነገስታት ንግስነቶም ሰላም ክህቦም ኣይከኣለን። እቶም ጥበበኛታት ብጥበቦም ንሰላም ንናፅነት ክረኽቡ ኣይከኣሉን። ካልእ ንጉስ የና ድዩ ነይሮም። ንጉስ እኳ ከይተረፈ ሓቀኛ ንጉስ የና ድዩ ይኹም ኣሎ። እዞም ሰብ ጥበብን ነገስታትን እቲ ዝሓዝዎ ክብሪ ዕግበት ክህቦም ስለ ዘይከኣለ ካብኦም ዝበልፅ ሰላምና ፅነትን ዝህቦም ንጉስ የና ድዩ ነይሮም። ንዑ ድማ ቤተልሔም ኣብ መብልዕ ባረኺቦም ሪኹ። ነገስታት ከይተረፈ ዝደልይዎ ንጉስ ኢና ንሕና ንምልኽ። ነገስታት ከይተረፈ ንነገስታት ከይተረፈ ናፅነቶም፣ ንነገስታት ከይተረፈ ሰላሞም፣ ንነገስታት ከይተረፈ ፍቅሮም፣ ንነገስታት ከይተረፈ ተስፍኦም እዚ ሎም ዝተወልደ ጎይታናን መድሓኒናን ኢየሱስ ክርስቶስ እዩ። ስለዚ ኢየሱስ ክርስቶስ ማንም ክህበና ዘይክእል እንረኽበሉ እዩ። ነዚ ኣብ ዓለም ዘድከመና መገዲ ኩሉ ዘሕፀረ ኣሕፂሩ ድማ ናብ እግዚኣብሔር ዘቕረበ ንሱ እዩ እሞ ደስ ይበለና። ስለዚ ካብ ሰብ ኣሰገል እንምሃሮ ዝዓበየ ትምህርቲ እዚ እዩ። እቲ ሳልሳይ እንምሃሮ ገፀ በረኸት እዩ። ኣብ ቅድሚ ቀሪቦም ሰለስተ ዓይነት ገፀ በረኸት ኣቕረብሉ እዩ ዝብል፣ ወርቂ፣ ዕጣን፣ ከርበ። ወርቂ ዘቕረብሉ ንጉስ ስለ ዝኾነ እዩ። ሓቀኛ ንጉስ ንስኻ ኢኻ ወርቂ ይግባኣካ እዩ። ንሕና ምሳሌያውያን ኢና። ሎሚ ዘሐጎስናዮም ፅባሕ ከነሐጉሶም ኣይንኽእል ኢና። ንስኻ ግን ሓንሳብ ምስ ሕጎስካ ንዘለዓለም ኣብ ልቢ ደቂ ሰባት ነጊስካ ትነብር ኢኻ ንክብሉ ወርቂ ኣበርኪቶም። ነገስታት ከይተረፈ ንግስነቱ ኣሚኖም ወርቂ ዘበርከትሉ ዘለዓለማዊ ንጉስ፣ ሓቀኛ ንጉስ፣ ሓቀኛ ሰላምና፣ ሓቀኛ ናፅነትና፣ ሓቀኛ ተስፋና፣ ሓቀኛ ኖ ድማ ናይ ህይወትና ለዋጢ እግዚኣብሔር ወልድ ኢየሱስ ክርስቶስ። ስለዚ ወርቂ ኣበርኪቶምሉ፣ ካህን ኢኻ ክብሉ ድማ ዕጣን ኣበርኪቶምሉ። ሎሚ ብኣገልገልቲ እግዚኣብሔር ዝደኸመ ተስፋ ዝቆረፀ ልብና ንክርስቶስ ክንርኢ ምስ ጀመርና ግን ብተስፋ ይምላእ። ለካ ካብኦም ዝዓቢ ካህን ኣሎ፣ ለካ ካብኦም ዝዓቢ ሊቀ ካህናት ኣሎ። ናይ ሰላምና ምንጪ፣ ናይ ምፅናናና ምንጪ ካብ ካህናት ካብ ኣገልገልቲ ዘይረኸብናዮ ተስፋ ዝመልኣልና፣ ካብ ኣገልገልቲ ቤተ ክርስቲያን ዝጎደለ ዝምላኣልና፣ ልዕልዮም ኣገልጋሉ ኮይኑ ኣብ ውሽጥና ዝሰርሕ ኣብ ኩሉ ብድኻምና ብሓጢኣትና ተስፋ ዘይቆርፀልና ኣብ ዘለናዮ ስዒቡ ናብኡ ዝመልሰና ንሱ መን እዩ? እግዚኣብሔር። ኣገልገልቲ እኳ ብሰንኪ ብዝሕበደልናን ክፍኣት ጠባይናን ካባና ተስፋ ምስ ቆረፁ መናባና ይመፅእ። ንሱ ግን ካባና ተስፋ ከይቆረፀ ደዳሕሬና ስዒቡ ንልብና የፀናንዓና። ስለዚ ንሱ ሓቀኛ ኣገልጋል፣ ሓቀኛ ካህን እዩ። እቲ ሳልሳይ ድማ ከርቤ ንሞት እዩ። ንሱ ናብዚ ዓለም እዚኣ ዝመፃ ኣስተውዕሉ። ድንግል ማርያም ዝወለደቱ ህፃን ምስ ወለደት ተሓጒሳ ጥራሕ ኣይኮነትን። ኣብ ግዜ ዝወለደትሉ ኣብ ግዜ ሕርሳ ከም ዝመውት እውን ተነጊርዋ። ከርበ ንሞት እዩ። ናብ ዓለም ዝመፀ እዚ ዝወለድክዮ ህፃን ንምንባር ኣይኮነን ንምሟት ኢሎ ድንግል ማርያም ኣብ ግዜ ዝወለደትሉ ግዜ ነቲ ብኣጭርቲ ዝጠቕለለቶ ህፃን ከም ዝመውት ከይተረፈ ሰብ ኣሰገላ በሲሮማ። ምክንያቱ ክርስቶስ ብሞቱ ንሞትና ቀቲሉ ህይወት ዝሃበና፣ ብሞቱ ንሞትና ቀቲሉ ዘይግብኦ ሞት ሞይቱ ዘይግብኣና ህይወት ዝሃበና እዩ። ስሙ ዝተመስገነ ይሁን። እዚ ምስራት እዚ ዝተበሰረ ድማ ኣብ ግዜ ልደቱ እዩ። ንሳቶም ከርበ መሪር መሪር ሞት ምእንቲ ደቂ ሰባት ክትቀበል ይግብኣካ እዩ ክብሉ፣ ምእንታና ክብል ዘይተቐበሎ መከራ እንታይ ኣሎ? ምእንታና ክብል ዘይተሳቀዮ ስቃይ እንታይ ኣሎ? ስለዚ ክርስቶስ ነዚ ገሊፆሞ። ስለዚ ብሓፈሻ ሰብ ኣሰገል ክንርኢ ከለና እዚ ታሪክ ነንብብ። ስለዚ እቲ ካልእ ተወሳኺ ክርስቶስ ተወልደና ቤተልሔም እያ። ክርስቶስ ኣብ ግዜ ልደቱ ሰለስተ ዓበይቲ ነገራት ታሪክ ቀይሩሉ። ህይወት ደቂ ሰባት ጥራሕ ከይመስለኩም ናይ ቤተልሔምን ምክንያቱ ዝተወልደ ኣብ ቤተልሔም ዝዓበየ ድማ ኣብ ናዝሬት ሓቀይ ኣብይ ዓብዪ ክርስቶስ ኣብ ናዝሬት ዝተወልደ ኣብ ቤተልሔም። ቤተልሔም ንዘመናት ዝኣክል ካብ ኣብ ዓለም ዝርከባ ከተማታት እታ ምችእቲ ዘይኮነት ከተማ እያ። ናታ ኣቀማምጣ መሬት ምቹ ኣይኮነን፣ ኩነታት ኣየራ ምቹ ኣይኮነን፣ ኖ ድማ ሰባታ ምቹኣት ኣይኮኑን። ንኣጋይሽ ከእንግዱ ዝኽእል ብቕዓት ዝነበሮም ኣይኮኑ። ኣብታ ምችእቲ ዘይኮነት ከተማ ተወሊዱ፣ ሎሚ ግን ኣብ ዓለም ሙሉእ ተደላይቲ ከተማ ከም እትኸውን ገይርዋ። ደስ ኣይብለኩም? ክርስቶስ ኖ ድማ ንሕና ንእግዚኣብሔር እንተኽቢርና ጠባይና ዘይምቹ ባህሪና ዘይምቹ ሰባት ዘይቀበልዎ ዝነዓቑና ኖ ድማ እዚኦም ዘይረብሕዮም ዝበሉና ክንከውን ንኽእል ኢና። ንሱ ምሳና ምስኮነ ግን ኩላፈው ዝደልዩና ንኸውን
ሰባት ናዓና ክጸሉላ ወላኩ አባላ እንታን ተዘይረኸቡና ወለድና ይኸዱ ኣወለድና እንታን ተዘይረኸቡና ኣብ ስራሕና ይኸዱ ኣብ ስራሕና እንታን ተዘይትረኸቡና ኣብ ትምህርትና ይኸዱ ሰባት ብብዙሕ መንገዲ ንሓደ ሰብ ንምውቃስ እንታይ ይብሉ። ስለዚ እዛ ብብዙሕ ገበን ዝተመለት ዓለም ዘበላሸወቶ ህይወት ህይወትና ዘይምቹ ምስ ኮነ ዘመዓራርዮ ክርስቶስ ኣባላም ተወልደ እዩ። ስለዚ ክርስቶስ ተወልደሉ ልደትና ዝተጋህደሉ እሞ ሎሚ ቤተልሔም ሽማ ብልክዕ ዝተሰማምዓለ እያ። ንዘመናት ዝኣክል ቤተልሔም ማለት ቤተ ህብስቲ ቤተ እንጀራ ማለት ነይሩ። ነገር ግን ኣብዓ ዝተወልዱ ኩሎም እንጀራ ስለ ዘይነበር ኣይስደዱ ነይሩ። ንኣብነት መፅሓፈ ሩት ተዳ ተመልኪትኩም እታ ሞዓባዊት ዘኖ ድማ ኑሃሚን ዝተባሃለት ቤተልሔም ኣበሜሌክ ዝበሃል ሰብኣያ ናበይ ተሰዲዳ እዩ ዝብል ናብ ሞዓብ ጥሜት ስለ ዝኾነ ኣብ ቤተልሔም እዩ ኖ ድማ ራሄል ዝስማ ንያይቆብ ሰበይቱ ድማ ቢንያም ክትወልድ ዝሞተትሉ ቦታ ቤተልሔም። እዛ ቦታ እዚኣ ንደቂ ሰባት ምችት ይነበረትን። ነገር ግን ሕጂ ሽማን ግብራን ተሰማሚዕላ ቤተ ህብስቲኣ ተሓቀኛ ህብስተ ህይወት ኣብ ኣብ ዝተወልደ ሽማ ምስ ግብራ ተሰማሚዕላ ተረኺቡ። ሎሚ ሽምናን ግብርናን ዝተፈላለየና ብዙሓት ኢና። ግብርናን ሽምናን ክሰማማዕ ዝኽእል እግዚአብሔር ኣባና እንትህሉ እዩ። ንግብርና ምስ ሽምና ንሽምና ምስ ግብርና ከሰማምዕ ዝኽእል ናይ ሳይኮሎጂ ምሁር ኣብዚ ዓለም እዚኣ የለን። ሓካይም ናይ ስጋ ደወየና እምበር ስነ ምግባርና ካዕርዩና ኣይክእሉን እዮም። ስነ ምግባርና የዕርዩ ንልብና ለዊጡ ሓደሽቲ ሰባት። ሎሚ ሰባት ታሪክና ከም ዘደንቖም ናይ ብሓቂ ክርስቶ ድዩ ትማሊ ከምዚ ዶ ይነበረ ኢሎም ብኣና ከምዝድነቑ ዝገብር ናይ ምልዋጥ ሓይሊ ዘለዎ እዚ ሎሚ ምእንታና ክብል ዝተወልደ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እዩ። ስለዚ ብካልኣ ባህላ ቤተልሔም ንሱ ዝተወልደ ሽምና ግብራን ኣሰማሚዕዋ። ካልእ ድማ ናዝሬት እያ። ናዝሬት ማለት ናይ ሸፋቱ ናይ ሰረቕቲ ናይ ኣመንዝራታት ከተማ እያ። ንሱ ግን ነዛ እዚኣ ብከተማ እዚኣ እኳ ብሽሙ ክፅዋዓ ይሓፈርላን ኢየሱስ ናዝራዊ ተባሂሉ ተፀውዑ። ክርስቶስ ብኣና ክፅዋዓ ይሓፍርን እዩ። ኣመንዝራታት ክንከውን ንኽእል ኢና። ቀተልቲ ሰብ ክንከውን ንኽእል ኢና። ሸፋቱ ክንከውን ንኽእል ኢና። ንሱ ግን ቅድም ታሪክና ከየገደሶ ንሎሚ መንነትና ለዊጡ ንታሪክና ቀይሩ ሓደሽቲ ሰባት ከምንኸውን ገይሩ ኣምስ ደቂ ሰባት ዝፅንብረና ይመስሉ ዝተመስገነ ይኹን። ልብና፣ ህይወትና፣ ስነ ምግባርና ቤተልሔምን ናዝሬትን ዝኾነልና ናይዚ መሰረታዊ መፍትሒኡ ነቲ ዝተወልደ ክርስቶስ ብፍፁም ልብና ምቕባል እሞ ቅዱስ ኣምላኽና እግዚኣብሔር በረኸት የብዝሓልና በቃሉ ንሰውነትና ፈዊሱ ናይ ብርሃነ ልደቱ ተሳተፍቲ ይግበረልና። እቲ ግዜ ሓፂር ስለ ዝኾነ ነቲ ምስጢር ተንቲና ክንገልፆ ኣያኽለናን። በቲ ዝተወሰነ ቃል ግን ናይ ልደት ትርጉም ብንፁር ብፅማቕን ተረዲኹም ክትከውን ተስፋ ይገብር። ስለ ቃሉ ስም እግዚኣብሔር ዝተመስገነ ይኹን። ወስብሐት ለእግዚኣብሔር። Yeah.